عمت تبعت كساب زعوت رايو بيرقى لنفسها راديو إيرنا ناتا دمسي إرتراويان بسنكي أب هاجراتهم زلو ترمسل مقلاص حساباتن برسن زخونو سرعاتاتن أزيو عفاني بوليتيكاوي هواهون بسلامن بوحسنتن أب جزاء هاجراتهم نتفتاتهم ككايدو سلاماوي هوتهم ون كمرحوس لزيك قالو عدوم قديفهم بزتسددو صحافتن غازيطنياتاتن أب سدت كابزقوما وحدات بينات حدا بين إرترايو تقمتي كلتشحن 14 كايو مستوم أب ملا علم أبلعلي 100 هاجرات بزركبمو سنة صحف نمدنفعن نناصنت حسابكا مقلاصن زغسغس عالماوي مربب بين انترناشنال تتصنبيرو وقعو تفلطنت رخيبو ازي كابتانا صنت برس محبر صحافت خونه غازيطنياتات زيتفقد إرترا ናይ ምንቅስቃስ ገደባት ግሰት ሰብአዊ መስላት ዝመለለያ ኤርትራ ወፂኦም ኣብ ዝተፈላለዩ ሃገራት ናይ ዝነብሩ ወለንተኛታት ጸሓፍቲ ዝኾነ ጥርናፈ ዘይከም ካልኦት ፔናት ቀዋሚ ቤት ጽሕፈት ኮነ ኣድራሻ ክህልዎም ካብ ዘይከኣሉ ናይ ስደት ምትእኽኻባት እዩ ይኹን እምበር ካብ ዕለት መሰረታዊ ጀሚሩ ምእንትቲ ኣብ ኤርትራ ዝተጋሰ መሰረታዊ ሰብአዊ መስላትን ምእንትቶም ብሰንክሞዮም ንዝሓለፉ ልዕሊ 22 ዓመታት ኣብ ናይ መስወርተ ሓደጋ ወዲኦም ዘለውን ሃለዋቶም ዘይፍለጥን ኤርትራውያን ጸሓፍትን ጋዜጠኛታትን ኣብ ምጥባቕ ከምኡውን ጉዳዮም ኣብ ዓለም ለኻዊ መድረኻት ተፈላጥነት ንኽረክብ ኣብ ምዕያይ ይርከብ እምበኣር መቐጸልታ ናይቲ ኣብ ዝተፈላለየ ሃገራት ዓመታዊ ዘካይዶ ኣኼባ ንምስላጥ ዝሓለፈ ቀዳመ ሰንበት አባላት ፔን ኤርትራ ካብ ዝተፈላለዩ ሃገራት ኤውሮጳ ኣሜሪካን ካናዳን ከምኡውን ካብ ምብራቕ ኣፍሪቃ ናብ ቤልጅየም ተጓዒዞም ነይሮም ነቲ ጉዕዞ ከካውኑ ዘይከኣሉ ካልኦት ኣባላት ብመንገዲ ዙሙን ዝተኻፈልዎ ኣኼባ ከተተኣናገድ ዝተመርጸት ከዓ ከተማ ኣንትወርፕ እያ ነይራ ከተማ ኣንትወርፕ ኣብ ቤልጅየም ብዝሒ ህዝባን ዕቤታን ካልእቲ ትስራዕ ከተማ ኮይና رئيس كتما نايت بسماس تسمي أوراجا أنتوربن ونيا إذا كتما أبقم فلك شلت تركب كوينا ببسحي بتسحتي زحري وابوتا ونيا كابت 1 مليون زبسحو هزب بلجوم اتأستات 1 مليون أب أنتورب ينبر زان فالماي بتسحي أون زي قايش قالت إفوت انبر زبل هواهو زلوا كتما እቲ ኣብ ኤውሮጳ ንሆላንዳዊት ከተማ ሮተርዳም ተኸቲሉ ብዕቤቱ ካልኣይ ደረጃ ዝሕዝ ናይ ባሕሪ ወደቡን ኣካላዩ እዚ ድማ ልቢ ኤውሮጳ ብዝብል ቅጽል ልክዓ ንኽኸውን ተራው ተጻዊቱ ኣንትወርፕ እቲ ሃድእቲ ከተማ ኣንትወርፕ እታ ናይ ኤልማዝ ቦታ ኣንትወርፕ እታ ምጮትን ዓዳሚትን ወደብ راديو إيرنا ناتا دمسي إرتراويان بمسرت مزاقبت سنة انتي اتكبابي كاب كالاي كفل زمان دحر لدتا كريستوس ساب كنبرلو كمش جمري يحبر أب موداتا شحن 400 أنتورب بفلاي نشكور دحيرو دما أب اندستورتات برورن علبان أقداسيت مأكل نقد خوينا يبلو نعم عبابلان تاريخن زاختما زنتو سندات أب كلتيو قدامين كالاين كوينات عالم كاب زقاتما عنوتات كتما أنتوربون كبيد عنوات بتحوا منبارو أب تزدحر كفال تاريخا تسنيدو اللو إذا أب سميناوي كفال بلجوم تركب ودباويت كتما أب زوانزي مأكل فاشن أب رئيس مخانا متصاري ندادن عبنا الماز اندستري زلوا تتأماتيت كتمايا نمجمر تاقزي شامبيون عالم جيمناستيك زنقدت كتما مخاناون ينقرلا بهد أتا معروقاتن وقواتن هنساتاتا بهلاو نتفتاتان تاريخوي دحر بايتان أب منقوتن بزوحات إذا ختما بتساحتق السحب زقبروان نقرات يزرزارو
ኣባላት ፔን ኤርትራ ከም ኣካል ንጥፈታት ናይቲ ዓመታዊ ርክብ ከተማ ኣንትወርፕ ናብ ቤተ መዘክር ኣብ ዝቐየረቶ ጥንታዊ ቤት ማሕተም ድሕሪ ምብጻሕና ኣብ ሕምብርቲ እታ ከተማ ዘወር ክንብል ጀሚርና። ካብቲ ብታ ከተማ እቲ ዝነውሐ ምዃኑ ዝጥቀስ ህንፃ ካቴድራል ደቂ ኣንስትዮ ኣብ ዘይረሓቐ ቅርዓት ኣብ ዝተደኮነ ምንጫዕጫዕታ በፂሕና። ኣብ መንጎቶም ስእልታት ዝስንዱን ዝስንዳን ብዙሓት በጻሕቲ ኮይና ኣብቲ ልዕሊ 100 ሜትሮ ዝቕመቱ ሓወልቲ ምስ ዓረፋ ብዙሓት ዓይንቲ ጠመተና ጸንቢርና። ኣብ ልዕሊቲ ብደናውላ ዝመስሉ ድርብራባትን ዝተፈላለዩ ካልኦት ምስልታትን ዝተደኮነ ምስሊ ዕርቃኑ ዝወፀ መንእሰዩ ኣብ መንጎና ሓተትን ገመትን ዝተኣናገደ ዝርርብ ስዒቡ ኣብ ኢዱ ዝተቆርፀት ኢድ ሒዙሎ። ኣብ ዙርያ እቲ ምንጪ ብዙሓት ሕቶታት ክኸውን ዝኽእል ምስሊ ናይ ዝተላዕለ ዝርርብ ፈላሚት ሓሳብያ ነይራ። እቲ ነታ ዝተቆርፀት ግንቦ ኢድ ክውርውር ዝህንደድ ሓወልቲ ቅርፂ ወይ ምስሊ ጥራይ ዝሰነደ ኣይኮነን። ስምዒቱን ናህሩን እውን ኣብቲ ደረቕ ሓወልቲ ተነበብቲ እዮም። እዛ ኢድ ንጉስ እያ። ብሞት ካልኦት የባጮን ይዘናግዓን ናይ ዝነበረ ንጉስ ኢድ። እዚ መንእሰይ ቆሪፁ ናብ ውሕጅ እናደርበያ ከሎ ኸያ ዝርከቦ ስፍሕ ዝበለ መብርሂ ነቲ ዕላል ኣማሚቕዎ። ይኹን እምበር እቲ መልሲ ንገዛእ ርእሱ ካልኦት ወሰንቲ ሕቶታት ዝወለደ ነበረ። መን ስለምንታይ ዝርከቦም ሕቶታት? ሬድዮ ኤረና ናጻ ድምፂ ኤርትራውያን እቲ ኣፈ ታሪኽ ከም ዘስዕብ እዩ። ሓደ ክንዲ ግዛዕ ዝኸውን ድሮን አንቲጎን ዝተባሃለ ሰብ ኣብ ልዕሊ ፈለግ ሸልት ኣብ ዝነበረ ድልድል ዓሪዱ ነታ ወደብ እናማዕደወ ካብ ዝሓልፋ መራኽብ ድማ ግብሪ ሓተት ነበረ። ሓደ ሰብ ነዚ ግዴታ ዝተማእዚዙ ዝተሓተቶ ክኸፍል ምስ ዘይክእል ወይ ምስ ዘይደሊ ድማ እቲ ዓጭቀል ድሮን አንቲጎን ሓንቲ ኢድ ናይቲ ዘይከፈለ ሰብ ቆሪፁ ናብቲ ፈለግ ናይ ምድር ባይ ልምዲ ነበሮ። እዚ ታሪኽ ኣብ ሓደ እዋን ብዘጋጠመ ክስተት ግን ተቐየረን ታሪኽ ኮይኑ ተረፈን። እዚ ድማ ሲልቪያ ብራቮ ብዝተባሃለ ሮማዊ ወተሃደር ንድሩን ምስ በድሆን ምስ ቀተሎን ኮነ። ሲልቪያ ንድሩን ቀቲሉ ልክዕ ከምታ ድሩን ዝገብራ ዝነበረ ሓንቲ ኢዱ ቆሪፁ ናብቲ ወሓዚ ማይ ደርበያ። በዚ ኸኣ ኢድ ናይቲ ቆራፂ ኢድ ዝነበረ ድሩን እውን ዕጫ ኢድ ግዳያት ከም ዝበፅሓ ኮይና ኣሰርተን ቅድሚኣ ብዋናኣ ብግፍዒ ተቆሪፀን ናብቲ ፈለግ ዝተደርበያ ቁፅረን ዘይፍሉጥ ኣእዳው ናብ ፈለግ ሸልት ተጸንበረት። እዚ ንዓማጺ ናይ ምብዳህ ትብዓት ሲልቪያ ብራቮ እምበኣር ጅግንነትን ኣርኣይነት ኣንጻር ዓመፅትን ከርተትን ንዝካየድ ብድሆን ዝብል ትርጉም ስለ ዝተዋህቦ ኣብ ቅርዓት ናይታ ምውርዋር ኢድ ንዝብል ትርጉም ከም ስማ ዝተላበሰት ህብቲ ወደባዊት ከተማ ብራቮ ናይ ድሩን ኢድ ክውርውር ኣብ ዝሓነነሉ ጅማውቱ ተገታቲሮም መሓውራቱ ተወጣጢሮም ብሓንቲ እግሩ ጥራይ ረጊፁ እታ ካልአይቲ ድማ ኣብ ህዋኸላ ንዘርኢ ምስሊ ብነሓስ ቀሪፃ ሓወልቲ ዝቆመትሉ። ኣብ እግሪ ሲልቪያን ድማ እቲ ርእሱ ዝተቆርፀን ዕርቃኑ ዝወፀን ብዕንቅርቢት ገበል ኣንበሳን ባሕሪ ዓሳን ዝተኸበበ ግዙፍ ድሩን አንቲጎን ይርአ። ኣብ ልዕሊ ዝን ካልኦት ምስልታትን እምበኣርያ ሓንቲ እግሪ ሲልቪያን ረጊፃ ትርአ። እቲ ኣብ መሬት ኮይንካ ኣንቃዒርካ ኣብ ዝጥመት ብራኸ ዝቆመ ቅርፂ ሲልቪያ ብዓይኒ ካሜራ ክስነድ ከሎ ድሕረ ባይትኡ ሰማይ ብምዃኑ ንብራኸ ናይቲ ሕራነ ግርም ውክልና ኮይኑ እዩ ዝንፀባረቕ።
ድሩን አንቲጉን ከምኡን ሲልቪያ ብራቮ ክልተ ውልቀ ሰባት እዮም ዓንድታት ዝሓወልቲ ጼራቶ ናይ ዘላ ምስልን ዛንታን ድማ እዮም ብተግባራቶም ወከልቲ ክልተ ጫፋት ታሪኽን ስነ ልቦናን እውን እዮም ስለዚ እምበኣር ሙቓም ዝሓወልቲ ምኽዕባት ኣታዊታት ብመንገዲ ስሕበት በጻሕቲ ኣብ ዝብል ሓጹር ዝድረት ኣይኮነን ምስናድ ኣፈ ታሪኻዊ ዛንታታት ቀንዲ ዛዕቡ እዩ ምባል እውን ኣይከኣልን እቲ ቐንድስ ኣንጻር ዓመፅቲ ንምትንሳእ ናይ ዝህሉ ትብዓትን ተበጃውነትን እዩ እዚ ንዘመናት ንዝተዘንተወ ታሪኽ ጸይሩ ብ1887 ዝተተኽለ ሓወልቲ ንኽብሪ ጀጋኑን ንውድቀት ዓመፅትን ኣጉልሑ ዘርኢ ሓወልቲ እዩ ዛንታዞም ክልተ ውልቀ ሰባት ኣፈ ታሪኻውን ናይ ቅድሚ ዘመናትን እንተኾነ እኳ ኣብዚ ዘለናዮ እዋን እውን እንተኾነ ዓለምና ኣእላፍ ሲልቪያ ብራቮ ኣፍርያ ክነሳ ካብ ካልኦት ብዙሓት ድሩን አንቲጉን ክትገላገል ኣይከኣለትን ካብ ኣፈ ታሪኻዊ ዛንታ ብራቮን አንቲጉንን ኣሽሓት ዓመታት ድሒርና ብንቕሓት ምዕባልን ኣነባብራን ፍጹም ኣብ ዘይመሳሰል ግዜ እንተሃለና እውን ብግብሪ ድሩን አንቲጉን ክምሰሉ ዝኽእሉ ዓመፅቲ ገና ርሃፅን ደምን ህዝቢ ምቕላብ ኣይሓደጉን እዚ ሓወልቲ ካብ ወለዶ ናብ ወለዶ ከም እተሰጋግሮ ዛንታ ግን ግዜ ዳ ኣይነውሕ እምበር ዓመፅቲ እቲ ንሳቶም ኣብ ልዕሊ ህዝቢ ጭካንኦም ዝገልጽሉ ዝነበሩ ኣገባብ ኣብ ልዕሊኦም ክወርድ ዝኽእል ምዃኑ እዩ ህዝቢ ብጭካኒኦም እንተጃጀወ ምሕረት ብዘይብሉ ፍርዶም ርዒዱ ንትእዛዛቶም እውን እንተደነነ ዓመፅን ጸቕጥን ከም ሲልቪያ ብራቮ ዝኣመሰሉ ተባዓት ክሳብ ዝዕወቱ ጥራዩ ክቕጽል ዝኽእል ብዛዕባ ሓወልትን መንጫዕጫዕታን ሲልቪያ ብራቮ ኮነ ብዛዕባ ድሩንን እታ ተቖሪፃ ናብ ፈለግ እተደርበየት ኣብ ሓወልቲ ሰፊራ ንወለዶታት ዛንታ ዓመፅን ሽፍትነትን እተዘንቱ ዘላ ኢዱን ብሓሳብ እናሰላሰልና ናብ ጉዳይና ምስነብል ብዛዕባ ጭቆናን ሞትን ስደትን ከርተትን ኣብቂዑ ኣብ ጎልጎል ባሕቲ መስከረም ኣብ ሜዳ ኤርትራ ኣብ ተሓወልቲ ሽዳ ተሰሪሕሉ ዝነበረሞ ድሒሩ ዝለገሰ ኣብ ጎደና ሰማዕታት ዝርከብ ጅራፊዮሪ ወይ እውን ኣብ ተሓወልቲ ቡሽኪን ተተኺሉሉ ዘሎ መንጫዕጫዕታ ወይ ከዓ ኣብ ካልኦት ከተማታትናን ወደባትናን ናይ እንተኽሎ ሓወልቲ ትብዓት ምሕሳብና ኣይተርፍን ብርግጽ ዓማፅን ዓመፅን ዕድመ ዝህልዎም ትብዓት ክሳብ ዝዕወት ጥራዩ